سلام ازي ديجيتال وياني دبلوماساوي شرفن استراتيجيكاوي عጫ ምዕራብ ትግራይን ታሪኻዊ ድሕረ ባይታ استراتيجيካዊ አገዳስነትን ምዕራብ ትግራይ ወልቃይት ጸገዴ ሑመራ በታሪኽ ይኹን በሕገ መንግስቲ ማለት እውን ሕገ መንግስቲ 1987 ዓመተ ምህረት ጀሚሩ አካል ክልል ትግራይ ኮይኑ ንዘመናት ብሔራዊ መንነትን ህዝብን ዝተሓለወሉ ከባብን ህዝብን እዚ ከባቢ ምዕራብ ትግራይ ምስ ዓለም ብወገን ሱዳን ዘራኽብ እንኮናይ አየርን መሬትን አፍደገይ ከምታ አሌክስ ደዋል ዝገለጸው ምዕራብ ትግራይ ምዕጻው ማለት ንትግራይ ኣብ ውሽጣ ሓጺር ግዜ ብጥሜት ሕጽረት መድሓኒትን ምንብርካኽ ዝተሃነጸ ስትራቴጂካዊ መንቆርቆር እቲ ከባቢ ብሰሊጥ ጥጥን ዕንጨይቲ ዕጣንን ዝሃብተ ብምዃኑ እቲ ወራሪ ሓይልነት መሬት ንምውሳድ ዘለዎ ባህጊ ቁጠባዊ መሰረት እውን ኣለዎ ምባል ይከኣል ናይ 2013 ወራር ምጽናት ዓሌት ካብ መሳርሒ እቲ ወራሪ ሓይሊ ማለት እውን ሰራዊት ኤርትራ ሰራዊት ኢትዮጵያ ምልሻ ምሓራን ናብ ምዕራብ ትግራይ ዝኣተወሉ መንገዲ ብወታደራዊ ጥራሕ ዘይኮነስ ብውጥን ዝተመርሐ ናይ ህዝቢ ምፍንቃልን ስርሒት እዩ ነይሩ ኣብ ዝቐጽል ድማ ሚድያታት ክልል ኣምሓራ ሓደ ናይ ፌደራል ሚድያታት ትካላትን ዝገብርዎ ዘለው ስትራቴጂካዊ ጌጋ ሚድያታት ንጉዳይ ምዕራብ ትግራይ ብዝምልከት ዝጥቀማሉ ስልቲ ወይ ታሪኽን ሓቅን ናይ ምስራዝ ስራሕ እዩ ቀንዲ ዕላማታቶም ድማ ነቲ ከባቢ ወልቃይት ጠገዴ ሰቲት ሑመራ ዞን ብምባል ጥራሕ ብምጽዋዕ ነቲ ናይ ድሕሪ 1987 ዓመተ ምህረት ዝነበረ ሕጋዊ መዋቕር ንምድምሳስን ይጽዑር ኣለዉ ታሪኽ ካብ 1983 ዓመተ ምህረት ንድሕሪ ዝነበረ ጥራሕ ከም ዝጅምር ብምሳል ኣብቲ ውሽጣ 30 ዓመታት ዝነበረ ምምሕዳራዊ ቁጠባዊ ማሕበራውን ሓቅታት ይቀብሩ ኣለዋ ሕገ መንግስቲ ኢትዮጵያ ንደባትን ክልላትን ዝወሰነሉ መንገዲ ሸለል ብምባል በኃይል ዝተወሰደ መሬት ዝብል ትረኻብ ምጥቃም ነቲ ሕጂ በኃይል ዝፈጸም ወራር ከም ፍትሓዊ ምምላስ ገይረን ይቕርቡ ኣለዋ ዓለም ለኸ ትካላት ሁማን ራይትስ አምነስቲ ዘውጽኦ ጸብጻብ ብምጥቃም እቲ ከባቢ ሰላማዊ ከም ዘሎ ህዝቢ በሓጎስ ይነብር ከም ዘሎን ዘርኢ ቪድዮታት ብምስራሕ ነቲ ተፈናቂሉ ዘሎ ሚሊዮን ህዝቢ ትግራይ ካብ አጀንዳ ዓለም ንምውጻእ ይጽዕር ኣለዋ ስነ ህዝቢ ብምቕያር ከም ልምዓት ምቕራብ ሓደሽቲ ሰፋሮ ናይቲ ከባቢ ከኣቱ ከለው ተመላሽ ተወለድቲ ብምባል ብሚድያ ብምስናይ ነቲ ዝነበረ ስነ ህዝባዊ ምቕያር ሕጋዊ ሽፋን ይህቡ ኣለዋ ስለዚ እንታይ ሕጂ ዝግበር ዘሎ ምስ ንብል ንድርድር ፕሪቶሪያ ንምፍሻል እቲ ስምምዕ ብመሰረት ሕገ መንግስቲ ይፈታሕ ንዝብል ዓንቀጽ ስለ ዘለዎ እዘን ሚድያታት ቅድሚ እቲ ሕጋዊ መስርሕ ምጅማሩ ኣባይታ ዘይቕየር ሓቂ ንምፍጣር ይጓየ ኣለዋ ዲፕሎማሲያዊ ጸቕጢ ንምክልኻል ኣምባሳደራት ናብቲ ከባቢ ክኸዱ ከለው ብባህሊ ክዳን ምብልባስን ብቋንቋ ኣምሓራ ጥራይ ክቕበልዎም ምግባርን ንዓለም እቲ መሬት ኣምሓራ እዩ ዝብል ስነ ልቦናዊ መልእኽቲ ንምሕላፍን ይጓየ ኣለዋ ስለዚ እዘን ሚድያታትን ሓደ ናይ ፌደራል ትካላትን እዚ ናይ ትግራይ ታሪኽ ኣብዚ የለን ክብላ ከለዋ ዲያስፖራን ተመራመርቲ ትግራይ ነቲ ምዕራብ ትግራይ ዝነበረ ትካላዊ ሃይማኖታዊ ማሕበራውን ታሪኽ ብመረዳእታ ቪድዮታትን ሰነዳትን ናይ ቀደም ካርታታትን ብዲጂታል መልክዕ ክዕቅብዎ ይግባእ ካውንተር ማፒንግ ብምግባር ነቲ ናይ ሓሰት ታሪኻ ብጭቡጥ መረዳእታ ምፍራስ ይከኣል ቋንቋ ዲፕሎማሲያዊ ምሕያል ትግራይ ምስ ኣህጉራዊ ትካላት ክትዘራረብ ከላ ዌስተርን ትግራይ ዝብል ቃል ጥራሕ ክጥቀሙ ዘገድድ ዲፕሎማሲያዊ ፕሮቶኮል ክህሉ ይግባእ ዝኾነ ዲፕሎማሰኛ ዞባ ሑመራ ዝብል ቃል ተጠቂሙ መግለጽ ክህብ ከሎ ብወግዒ ሕገ መንግስቲ ኢትዮጵያ ንላዕላውነት ትግራይ ዝጻባእ እዩ ዝብል ተቃውሞ ብቅጽበት ክበጽሕ ኣለዎ ከም ተጋሩ ጉዳይ ሓፋ ቢልና ሕገ መንግስታዊ መስልና ተጋሂሱ ላዕላውነት ትግራይ ተደፊሩ ብዝብል ሕጋዊ ቋንቋ ብምጥቃም ንዓለም ለኸ ማሕበረሰብ ኣዝዩ የእምን ዓለም ሰብኣዊ መሰላት ክትዝንግዕ ትኽእል እያ ንሕጋዊ ስምምዕነታት ዶባትን ግን ሸለል ክትብል ትጸገም እያ ሓድነት መሪሕነት ከም ቀድመ ኹነት እቲ ኣብ መንጎ ጊዜያዊ ምምሕዳርን ሕወሓትን ዘሎ ምስሓብ ንኣምባሳደር ማሲንጋ ይኹን ካልኦት ክፍተት ፈጢሩሎም ኣሎ ሓደ ድምፂ እንተዘይሃልዩ ዲፕሎማሰኛታት ንመን ከም ዝሰምዑ ይደናገሩ ወይ ከም ዕድል ይጥቀሙሉ ስለዚ ናይ ሓባር ዲፕሎማሲያዊ ኮሚቴ ምጥያሽ ህጹጽ ጉዳይ እዩ ኢንተርናሽናል ክራይሲስ ግሩፕ ኣብ ጸብጻባቱ ከም ዝገለጾ እቲ ወራር ብመደብ ዝተሓንጸጸ እዩ ስነ ህዝባዊ ምቕያር እውን እዩ ነቶም ተጋሩ ነበርቲ ምዕራብ ትግራይ ብጅምላ ብምቕታልን ብምፍንቓልን ኣቦቶኦም ካልእ ህዝቢ ብምስፋርን ሓድሽ ታሪኽ ንምፍጣር ዝተገበረ እዩ ናይ ማይካድራ ጨፍጫፍ ኣብ መጀመርታ እቲ ኩናት ዝተፈጸመ ህልቂት ንህዝቢ ትግራይ ስነ ልቦናዊ ስምባደ ብምፍጣር ካብቲ ከባቢ ክሃድም ንምግዳድን ከም መሳርሒ ተጠቒሞምሉ እዮም በዚ መሰረት ድማ ተጋሩ ምዕራብ ትግራይ እግሩ ናብ ዝመርሖ ክብተን ዝተረፈ ናብ ሩባ ተከዘ ክድርበን ክእሰርን ክርሸንን ተገይሩ እዩ ሕዚ ድማ ዲፕሎማሲያዊ ሸርፊን ኣምባሳደር ማሲንጋ ዞባ ሑመራ ዝብል ቃል ብምጥቃሞም ምስቶም ዘይሕጋውያን ተሸምቲ ብባህላዊ ክዳን ኣምሓራ ተሰሊሞም ምርኣዮምን ኣብቲ ዞባ ዘሎ ፖለቲካዊ ሚዛን ብኸምዚ ዝስዕብ ይጸልዎ ቋንቋ ምሕኻኽ ምዕራብ ትግራይ ዝብል ስም ካብ ዲፕሎማሲያዊ መዝገብ ቃላት ምስራዝ ነቲ ብሕገ መንግስቲ ዝተረጋገጸ መንነት ትግራይ ናብ ምሓድ መቐጸልታ እዩ ኣሜሪካ ብወግዒ ምጽናት ዓሌት ተፈጺሙ ኢላ እናኣመነት ከላ ኣምባሳደራ ምስቶም ፈጸምቲ ገበት ኮይኑ ምቾት ምርኣዩ ንስምምዕነት ፕሪቶሪያ ዘፍርስ ተግባር እዩ እቲ ካብ ጋይተ ጌታቸው ረዳ ናይ ስምምዕ ዲፕሎማሲያዊ ልስሉስነት ናብ ናይ ታደሰ ወረዳ ወታደራዊ ዝተገበረ ናይ ስልጣን ምስግጋር ትግራይ ዓብዪ ወጥሪ ከም ዘላ ዘርኢ እዩ ናይ መርሕነት ሃጓፍ
ጸላእቲ ትግራይ ነቲ ኣብ ውሽጢ ትግራይ ዘሎ ናይ ኣረኣእያ ክፍፍል ከም ዓብይ ዕድል ይጥቀሙሉ ኣለዉ። ስለዚ ታደሰ ወረደ ነቲ ወታደራዊ ሞይኡ ናብ ዲፕሎማሲያዊ ጸቕጢ ክቕይሮ ይግባእ። እቲ ኣምባሳደር ኣብ መቐለ ክቕበልዎ ከለዉ እቲ ኣብ ምዕራብ ትግራይ ዝተፈጸመ ጌጋ ቀይሕ መስመር ምዃኑ ብወግዒ ከይገለጽዎ ምሕላፎም ንህዝቢ ትግራይ ዘተሓሳስቦ እዩ። ትግራይ ካብዚ ተኣፋፍ ኩነታት ንምውፃእ ነዞም ዝስዕቡ ነጥብታት ተተግብር ይግባእ። ብመሰረት ጸብጻባት ኣምኒስቲ ኢንተርናሽናል፣ ሁማን ራይትስ ዎች ከምኡ እውን ፒስ ፋውንዴሽን ትንታነታት እቲ ኣብ ምዕራብ ትግራይ ዝተፈጸመ ገበን ኩናት ገና ዘይተዓጸወ ፋይል ምዃኑ ንዓለም ዳግማይ ምዝኽኻር የድሊ። እቲ ኣብ መቐለ ዘሎ ናይ ስልጣን ቁርቁስ ምዕራብ ትግራይ ወገን ዘይብላ መሬት ከይገብራ ህፁፅ ዕርኪ የድሊ። ዝኾነ ዲፕሎማሰኛ ኣብ ጉዳይ ምዕራብ ትግራይ ክልተ ገጽ ዘለዎ ቋንቋ ከይጥቀም ወይ ከዓ ክጥቀም ከም ዘይብሉ ብወግዓዊ ደብዳቤ ንመንግስቲ ኣሜሪካን ሕብረት ኣውሮፓን ክምፍላጥ የድሊ። ካብዚ ብምቕጻል ምዕራብ ትግራይ ናይ ሰላም ዋጋ ተገይራ ክትውሰድ የብላን። ከም ትግራይ ሱስ ግሩፕ ዘጠንቅቆ ንጉዳይ ምዕራብ ትግራይ ብፍትሓዊ መንገዲ ከይፈታሕካ ዝመጽእ ሰላም የለን። እኳ ደኣስ ንዝቕጽል ዝዓበየ ኩናት መሰረት ምንጻፍ እዩ። ስለዚ ታደሰ ወረደ ነዚ ታሪኻዊ ሓላፍነት እዚ ተረዲኡ ንትግራይ ካብዚ ዲፕሎማሲያዊ ውዲት ክትወፅእ ክሰርሕ ይግባእ። ኣብዚ ሕጂ እዋን ትግራይ ዘላቶ ናይ ህልውና ቅልውላ ብሓደ ወገን ጥራሕ ዝፍታሕ ዘይኮነስ ኣብ መንጎ እቲ ውሽጢ ዓዲ ዘሎ መሪሕነትን ኣብ ወፃኢ ዘሎ ሓይሊ ዲያስፖራን ዝተዋሃደ ልክዕ ከም ናይ ትማሊ ናይ ሓባር ስርሒት ዝሓትት እዩ። ስለዚ መንታይ ይግበር ዝብል ሕቶ ክነልዕል ከለና ታራ ዲያስፖራ ትግራይ ከም ስትራቴጂካዊ ድልድል ዲያስፖራ ትግራይ ካብ ታራ ደጋፊ ወፂኡ ናብ ፖሊስ ቀራጺ ክሰጋገር ይግባእ። ኣብተን ዲያስፖራ ዝነብረለን ሃገራት ብፍላይ ድማ ሃገራት ኣሜሪካን ኣውሮፓን ንጉዳይ ምዕራብ ትግራይ ከም ቀንዲ ሰብኣዊ መሰላት ሕገ መንግስታዊ ልዕላውነትን ሕቶ ገይሮም እንተወከልቲ ህዝቢ ኮንግረስ ወይ ፓርላመንት ከእምኑ ኣለዎም። ከም በዓል ኣምባሳደር ማሲንጋ ዝፈጸሞ ዲፕሎማሲያዊ ጌጋታት ብደብዳቤን ሰላማዊ ሰልፍን ወግዓዊ ተቃውሞ ክቐርበሉ ይግባእ። እቲ ወራሪ ሓይሊ ዞባ ሕመራ ወይ ወልቃይት ጠገዴ እናበለ ታሪክ ክቕይር ከሎ ዲያስፖራ ትግራይ ብዓለም ቋንቋታት እንግሊዝኛ፣ ፈረንሳይኛ፣ ዓረብኛን ታሪኻዊ ስነ ህዝባዊ ሕጋዊ መርትዖታት ብምቕራብ ነቲ ቋንቋ ምሕኻኽ ክምክትዎ ኣለዎም። ከም በዓል ኣሌክስ ዴዋልን ክራይሲስ ግሩፕን ዝጸሓፉ ስትራቴጂካዊ ትንታነታት ከም መወከሲ ብምጥቃም ዓለም ለኸ ማሕበረሰብ ምዕራብ ትግራይ ናይ ሰላም መደራደሪ ዘይኮነትስ ናይ ፍትሒ ሕቶ ምዃና ብተኸታታሊ ክግለጽ ይግባእ። ሓላፍነት መንግስቲ ትግራይ ወይ ጊዜያዊ መንግስቲ እቲ ካብ ኣይተ ጌታቸው ረዳ ናብ ታደሰ ወረደ ዝተገበረ ናይ ስልጣን ምስግጋር ትግራይ ናብ ሓደ ድምፂ ንምዝራብ ከም ዕድል ክትጠቀመሉ ይግባእ። እቲ ኣብ መንጎ ውድብ ህወሓትን ጊዜያዊ መንግስትን ዘሎ ምስሓብ ንጸላእቲ ትግራይ ዓብዪ ናይ መጥቃዕቲ መስኮት ፈጢሩሎም ኣሎ። ታደሰ ወረደ ፖለቲካዊ ሓድነት ብምፍጣር ሓደ ድምፂ ሓደ ዕላማ ከም ዝህሉ ክገብር ይግባእ። ዝኾነ ዲፕሎማሰኛ ናብ ትግራይ ቀድሚ ምምጽኡ ወይ ናብቲ ተወሪሩ ዘሎ መሬት ቀድሚ ምኻዱ ክጥቀመሎም ዘለዎ ቃላትን ክገብሮም ዘለዎ ርክባትን ምስ ስምምዕ ፕሪቶርያ ሕገ መንግስትን ዘይጋጮ ምዃኑ ዝገልጽ ንጹር ቅድሚ ኩነት ክቕመጥ ኣለዎ። መንግስቲ ትግራይ ንመንግስቲ ፌደራልን ንሕጉራዊ ማሕበረሰብ ብዘይ ምምላስ ምዕራብ ትግራይ ዝመጽእ ዘላቂ ሰላም የለን ዝብል መትከል ብተግባር ብዲፕሎማሲያዊ ጸቕጢ ከርኢ ይግባእ። እቲ ሰላማዊ ኣካያይዳ ምስ ተሸናፊነት ከይተሓሓዝ ስትራቴጂካዊ ጥንቃቄ የድሊ። ምዕራብ ትግራይ ክምለስ እንተኾይኑ እዞም ዝስዕቡ ሰለስተ ኩርናዕ ስራሕቲ ክሰርሑ ይግባእ። ኣብ ውድብ ሕቡራት ሃገራትን ሕብረት ኣፍሪቃን ምጽናት ዓሌንት ከም ዝተፈጸመ ዘርእዩ ጸብጻባት ሕጋዊ ቅርጺ ሒዞም ክቐርቡ ምግባር። ዲያስፖራ ኣብ ወጻኢ መንግስቲ ትግራይ ድማ ኣብ ውሽጢ ዓዲ ብሓባር ዝተሓንጸጸ ዲፕሎማሲያዊ ወፍሪ ምክያድ ህዝቢ ትግራይ ብዛዕባ መሬቱ ዘለዎ ንቕሓት ሰሚሩ ነቲ ዲፕሎማሲያዊ ዝፍጸም ሸርፊ ብንቕሓት ክከታተል ክቃወም ምግባር። ኣብ መወዳእታ ኣምባሳደር ማሲንጋ ዝፈጸምዎ ተግባር ንትግራይ ናይ መጠንቀቕታ ደወል እዩ። እዚ ድማ ትግራይ ብዲፕሎማሲያዊ ክትሕይል እንተኾይና ቅድም ቀዳድም ውሽጣዊ ገዛእ ከተስተኻኽል ከም ዘለዋ የርእየና። ታደሰ ወረደ ነቲ ወታደራዊ ሞይኡ ናብ ዲፕሎማሲያዊ ብልሒ ብምቕያር ምስ ዲያስፖራን ምስ ዝተፈላለዩ ፖለቲካዊ ሓይልታት ተጋሩ ተዋሃሂዶም ክሰርሑ ከለዉ ጥራሕ እዩ እቲ ፍትሓዊ ሕቶ ትግራይ ሰማዕ ክረክብ ዝኽእል። መሬት ትግራይ ብሓይሉ ተወሲዱ ይኸውን፣ ብፖለቲካዊ ሸርፊ ግን ክጸድቕ ኣይግባእን፣ ኣይንፈቅድን። ሰላም